أملاك أبراهام ونبي موسى أملاك أبراهام ونبي موسى عقائس عالم قدست سلاسي تمسكنوا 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 تبل على نفسي بوداسي أملاك أبراهام ونبي موسى أملاك أبراهام ونبي موسى عقائس عالم قدست سلاسي تمسكنوا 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 تبل على نفسي بوداسي በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይሆን። ህዝበ ክርስቲያን ከመይ ሓዲርኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም አቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለዝዓቀበናን ዘጽንሐናን ክብርን ምስጋናን አምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረረተ ሊና ቅድስተ ቅዱሳን ንጽህተ ንጽሃን ወላዲተ አምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት አደይ ወዳ ብዝሃባ ክብሪ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ክብሪ ብዝሃቦም ጸጋ ቃል ኪዳን ከከም መዓርጎም ክብርን ምስጋናን ንዘለዓለም ንዖም ይኹን አሜን። 20 ሕዳር ዝጽለይ ዝንበብ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ኩሎም ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር አሜን። ቅዱስ እግዚአብሔር አምላኽና ብሩኽ ለይቲ ዘሕደረ ብሩኽ መዓልቲ የውዕለና ካብዚ ዘለናዮ ሕማቕ ጊዜ ብቸርነቱ ብምሕረቱ ይዓቅበና። በረኸትን ረድኤትን ናይ እማ አምላኽ ቅድስቲ ጽዮን አዴና ምስኩላትና ይኹን። ብሩኽ መዓልቲ ይግበረልና አሜን። ሕዳር 20 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ሓያል ሰማዕት ማር ቴዎድሮስን ንቅዱስ አናንዮስን ዓመታዊ በዓል ብሰላም ኣብጽሐና። ቅዱስ ቴዎድሮስ ሓደ አምላኽ ብዝኾነ ብስመ አብን ወልድን መንፈስ ቅዱስን 30 ዓብይ ክቡር ዝኾነ ናይ ሰራዊት ሓለቓ ቅዱስ ቴዎድሮስ ብሰማዕትነት ሞተ። እዚ ዕለት ድማ ቤተ ክርስቲያኑ ዝተኸበረትሉ እዩ። ናይዚ ቅዱስ አቦ ስሙ ዮሐንስ ይበሃል ነበረ። ንሱ ድማ ካብ ላዕለዋይ ግብፂ ጥበብ ሰጥብ ካብ እትበሃል መንደር እዩ። ናብ ከተማ አንጸኪዮ ድማ ምስ ሰራዊት ወሰድዎ እሞ ኣብኡ ነበረ። ካብታ ከተማ ድማ ንሓንቲ ጓል መኳንንቲ ተመርዓወ። ንሳ ድማ ጣዖት እተምልኽ ነበረት። ሰብኣያ ዮሐንስ ዘምልኾ ግን ኣይትፈልጥን ነበረት። ድሕሪ እዚ ቅዱስ ቴዎድሮስ ኣብ ዝተወልደ ጊዜ ኣድኡ ናብ ጣዖት ኣቕሪባ ኣምልኾታ ክትምህሮ ደለየት። ኣቦኡ ግን ኣግደፎ። ስለዚ ድማ ተቆጢዓ ንሰብኣያ ንዮሐንስ ኣባረረቶ። ህፃን ቴዎድሮስ ድማ ምስ ኣድኡ ተረፈ። አቡ ዮሐንስ ከዓ ወዱ ቴዎድሮስ ናብ ሓቀኛ መንገዲ ምእንቲ ክመርሖ ናብ እግዚአብሔር ይጽልን ይማልድን ነበረ። ህፃን ቴዎድሮስ ድማ ኣብዛ ዓበየ ጊዜ ጥበብ ተምሃረ። ጎይታና ድማ ልቡ ብሩህ ገበረሉ። ስሙ አውላኪስ ናብ ዝበሃል ኤጲስቆጶስ ድማ ከይዱ ናይ ክርስትና ጥምቀት ተጠመቐ። ኣድኡ ድማ ዓብይ ሓዘን ሓዘነት። ድሕሪ እዚ ስለ ኣቦኡ ብሂወት ከም ዘሎ ወይ ከም ዘየለ ሓተተ። ካብ ኣገልገልቱ ድማ ሓደ ድማ ናይ ኣቦኡ ስራሕ ብስውር ነገሮ። ቅዱስ ቴዎድሮስ ድማ ጎበዘ፣ ብጣዕሚ እውን ብርቱዕ ኮነ። ንጉስ ድማ ናይ ሰራዊቱ ሓለቃ ገይሩ ሾሞ። ንናይ ፋርስ ሰባት ክዋግኦም ኣብ ዝወፀ ጊዜ እዚ ቅዱስ ቴዎድሮስ ብጣዕሚ በርትዐ። ንናይ ፋርስ ንጉስ ወዱ ድማ ማረኾ። ምስኡ ከኣብ ምብራቃዊ ቴዎድሮስ ነበረ። ንናይ ፋርስ ሰራዊት ድማ ኣሳደዶም። ድሕሪ ቁሩብ ኣዋርሕ ድማ
ናይ ፋርስን ናይ በርበርን ሰባት ኣብ ልዕሊ ሮማውያት ተላዓሉ ንብዙሓት ከተማታት ድማ ኣጥፍኡ ዲዮቅልጥያኖስ ድማ ኣብ ዝሰምዐ ግዜ ብጣዕሚ ፈርሐ ንቴዎድሮስ ፀዊዑ ድማ እንታይ ንግበር ኩሎም ሰራዊትካን ናይ ኣጽዋር መሳርሒትካን ሒዝካ ናብ ውቅብ ውፃእ በሎ ቅዱስ ቴዎድሮስ ድማ ከምዚ ኢሉ መለሰሉ ንስኻ ናይ ኣጽዋር መሳርሒ ወሲድካ ንዓሽከርካ ሃቦም በሎ ኣነ ግን ክብሪ ይኹነሞ ብፈጣሪየይ ብኣምላኸይ ብኢየሱስ ክርስቶስ ሓጋዝነት ይኣምን እየ እሞ ናይ ኣጽዋር መሳርሒ ኣይደልን ኣነ ንበይነይ ናይ ውግእ ክኸይድ እየ ካብ ወተሃደራት ድማ ንሓደ ከማን ምሳይ ኣይወስድን ኣብ ውሽጢ ኢደይ ዘሎ ጦርን እዚ ዝተቐመጥ ኩሉ ፈረስን ጥራሕ ይኣኽሉኒ እዮም ምሳይ ዝወፅእ ፈጣሪየይ ንሱ ክረዳኣኒ እዩ ንጉስ ድማ በል ጸላእትና ናባና ቀሪቦም እዮም እሞ ዝደለኻዮ ግበር በሎ ንጽባሒቱ ድማ ቅዱስ ቴዎድሮስ ናብ ሰልፊ ወፀ ንጉስ ድማ ንናይ በርበር ሰባት ምእንቲ ክትዋግኦም እንታይ ሓይሊ ኣለካ ምክንያቱ ንሶም ብዙሓት ወገናት እዮም በሎ ቅዱስ ቴዎድሮስ ድማ ነዚ ንጉስ ከምዚ ኢሉ መለሰሉ ንስኻ ምስ ሰራዊትካ በዚቁም ኣነ ድማ ናብኦም ንበይነይ ክኸይድ እየ ኣብ ልዕሊኦም ዝወርድ ድማ ክትርኢ ኢኻ በሎ ኣነ ብእግዚአብሔር ኣምላኸይ ሓይሊ ከም ዘጥፍኦም ይፈልጥ እየ እሞ ካብኦም ከዓ ሓደ ከማን ናብ ቤቱ ኣይምለስን እዩ በሎ ንጉስ ድማ ኣደነቐ ምስኡ ዝነበረ ኩሎም ድማ ኣደነቑ ድሕሪ እዚ ቅዱስ ቴዎድሮስ ናብ ውግእ ንበይኑ ከደ ንንጉስ ድማ ካብኡ ኣብ ርሑቕ ኣብ ዝኾነ ቦታ ገደፎ ናብ ናይ በርበር ሰባት ድማ በፂሑ ትዋግኡ ዲኹም ወይስ ብሰላም ናብ ሃገርኩም ክትምለሱ ኢኹም በሎም ንሶም ድማ ብዘይካኻ ናብ ሰልፊ ዝመፀ ኣይንርእን ኢና ዘለና እሞ ምስመን ክንዋጋእ ብልዎ ንሱ ድማ ወላ ሓደ ምሳይ ክመፅእ ኣይደልን እየ ኣነ ንበይነይ ብፈጣሪየይ ሓይሊ ከጥፍኣኩም እየ በሎም ምናልባት ከልቢ ከተባረር መፂኻ ትኸውን እንተደለኻ ግን ናባኻ ክመፅእ ምእንቲ ካባና ንሓደ ምረፅ እሞ ክልቴኹም ተጋጠሙ በልዎ እንዳሓጨጩ ኣብታ ግዜ ቅዱስ ቴዎድሮስ ካብ ላዕሊ ፈረስ ወረደ እሞ ገጹ ናብ ምብራቕ ገይሩ ከምዚ እንዳበለ ጸለየ ንጣዖታት ስጋብ ዘጥፍኦምን ናይ ባቢሎን ከተማ ዘንዶ ስጋብ ዝቐትሎን ዘንዶ ማለት ተመን ማለት ዘንዶ ክሳብ ዝቐትሎን ንነቢ ዳንኤል ዘጽናዕኻዮ ኦ ጎይታይ ኦ ኣምላኸይ ከምኡ ድማ ሎሚ ምሳይኩን ብረድኤትካ እውን ኣጽናዓኒ ኦ ኣብ ወልድ መንፈስ ቅዱስ ምስጋና ይግባእካ እዩ ንዘለዓለም አሜን ኢሉ ጸለየ ጸለቱ ኣብ ዝፈጸመ ድማ ኩናቱ ኣልዒሉ ኣብ ልዕሊኡ ብመስቀል ምልክት ኣማዕተበ ኣብ ልዕሊ ፈረስ ተቐሚጡ ኣብ ልዕሊ ናይ በርበር ሰባት ከምዚ እንዳበለ ተዛረበ ምእንቲ ክንዋጋእ ናባይንዑ ክብሪ ይኹነሞን እግዚአብሔር ኣምላኽ ኢየሱስ ክርስቶስ ኣነ ባሪያው እየ ከምዚ እንዳበለ ኣብ ማእኸሎም ኣትዩ ንናይ በርበር ሰባት ኣጥፍኦም ካብኦም ድማ ፈረሰኛታት ይኹኑ ብእግሮም ዝኸዱ ወላ ሓደ ኣይተረፈን ናይ መኳንንቱ ቸብቸቦ ቆሪጹ ናብ ንጉስ ኣቕረበ ንጉስ ድማ ተቐበሎ ሰራዊቱ ድማ ሰገድሉ ናይ አንጾኪያ ሰባት ድማ መጺኦም ንናይ በርበር ሃገር ማረኹ ኣውኪስጦስ ኣብ ዝበሃል ሃገር ድማ ሰባት ዘምልኽዎ ዓብይ ገበል ነበረ ምእንቲ ክበልዖም ኣብ በቢዕለቱ ክልተ ሰባት ይህብዎ ነበሩ ክልተ ኣዋልድ ዘለውኣ ከዓ ሓንቲ ክርስቲያን መበለት ነበረት ምእንቲ ክበልዐን ድማ ንደቃ ወሲዶም ናብቲ ገበል ኣቕረብወን በዚ ግዜ ቅዱስ ቴዎድሮስ ናብቲ ሃገር መጸ እታ መበለት ድማ ኣብ ቅድሚኡ ቆመት ደቃ ወሲዶም ምእንቲ ክበልዐን ንገበል ከም ዘቐረብወን ኣብ ልዕሊኣ ዝኾነ ኩሉ እንዳለቀሰት ነገረቶ ክርስቲያን ከም ዝኾነት ድማ ኣብ ዝፈለጠ ግዜ ብልቡ ነዛ ሰበይቲ በዲሎማ እዮም እሞ እግዚአብሔር ድማ ክብቀለላ ይበለ ሽዑ ካብ ፈረሱ ወሪዱ ገጹ ናብ ምብራቕ ገይሩ ጸለየ ድሕሪኡ ድማ ናብቲ ገበል ቀረበ ናይታ ከተማ ሰባት ከዓ ይምልከትዎ ነበሩ ብኹናት ወጊኡ ድማ ነቲ ገበል ቀተሎ ንውሓቱ ድማ 24 ክንዲ ኮነ ነተን ደቂ መበለት ድማ ኣድሓነን ድሕሪኡ ድማ ኣቦኡ ምእንቲ ክደሊ ናብ ላዕለዋይ ግብጺ ከደ
ነብኡ ድማ ረኸቦ ኣቦኡ ድማ ወዱ ምዃኑ ብምልክት ፈለጦ ቅዱስ ቴዎድሮስ ድማ ኣቦኡ ስጋብ ዝዓርፍ ኣብኡ ነበረ ድሕሪኡ ናብ ከተማ አንጾኪያ ተመለሰ ንጉስ ዲዮቅልጥያኖስ ድማ ክብሪ ይኹነሞ ንክርስቶስ ኣምላኽ ከም ዝኸሓደን ንጣዖት ከም ዘምለኸን ንክርስቲያን ድማ ከሳቕን ረኸቦ ካብዚ ኣቐዲሙ ናይታ ከተማ ሰባት ዘምልኽዎ ገበል ንሱ ከም ዝቐተሎ ናይ ኣውኪስጦስ ሃገር ሰባት ናብ ንጉስ ከሲሶሞ ስለዝነበሩ ስለዚ ድማ ንጉስ ልኢኹ ኣቕረቦ ቅዱስ ቴዎድሮስ ድማ ናብ ንጉስ ኣብ ዝቐረበሉ ጊዜ ንንጉስ ከምዚ ኢሉ ዘለፎ ኣንታ ስራሑ ክፉእ ዝኾንካ ሰማይን ምድርን ዝፈጠረ ናይ ክብሪ በዓል ቤት ገዲፍካ ንዝረኸሱ ጣዖታት ዘምለኽካ ናይ ሓጢኣት ወዳ ወይልኻ እግዚአብሔር ፈጢኑ ንመንግስትኻ ከጥፋእ እዩ ኣብታ ጊዜ ድማ ንጉስ ተቆጢዑ ኣብ መሬት ኣውዲቖም ምንቲ ክገርፍዎ ንወተሃደራቱ ኣዘዞም ከምኡ ከዓ ገበሩ ደሙ ድማ ከም ማይ ፈሰሰ ኢዱን እግሩን ድማ ኣብ ጉንዲ ሸንከርዎ ኣብ ውሽጢ ስቃይ ከሎ ድማ ካብ እግዚአብሔር ዝተኣዘዘ ናይ መላእኽቲ ሓለቓ ቅዱስ ሚካኤል ናብኡ ወረደ እሞ ከምዚ ከዓ በለው ጽናዕ ምኽንያቱ ናይ ገድልኻ ፍጻሜ ቀሪቡ እዩ እሞ ስጋኻ ኣብ ውሽጢው ኣብ ዝነበረሉ ቦታ ድማ ድንቅታት ተኣምራት ክግለጹ እዮም በሎ ክብሪ ይኹነሞ ብጎይታናን ኣምላኽናን መድኃኒናን ኢየሱስ ክርስቶስ ከምዚ ኢሉ ቃል ኪዳን ሃበካ ዝኽርኻ ንዝገበሩ ኩሎም ወይ ድማ ብስምካ ንዝጸመዩ ዘጽገቡ ንዝጸምአ ዘስትን ወይ ድማ ንቤተ ክርስቲያንካ ሞባይል መጽሕፍትን ንዝህብ ኣነ ሓጢኣቱ ኩሉ ክድምስሰሉ እየ ገድልኻ ንዝጽሕፍ ወይ ንዘንብቦን ንዝሰምዖን ወይ ድማ ንዝገዝኦን ኣነ ስሙ ኣብ ናይ ህይወት መጽሓፍ ክጽሕፎ እየ ድሕሪኡ ብዙሓት ካብ ናይ ንጉስ ሰራዊትን ካብቶም ህዝብን ተኣኪቦም ነቲ ንጉስ ከምዚ ኢሎም ተዛረብዎ ኣንታ ከሓዲ እግዚአብሔር የጥፍእካ ካብ ጸላእትኻ ንዘድሓንና ሓያልን ጽኑዕን ንዝኸበረ ቴዎድሮስ ተሳቒዶ ኣለኻ በልዎ ነዚ ኩሎም ብኽብሪ በዓል ቤት ብጎይታና ኣምላኽና ኢየሱስ ክርስቶስ ተኣመኑ ኣብታ ጊዜ ድማ ንጉስ ተቆጢዑ ንኹሎም ኣቕተሎም ሰማዕታት ከዓ ኾኑ ናይ ሰማዕትነት ኣኽሊል ድማ ተቐበሉ በረኸቶም ይሕደረና ድሕሪኡ ድማ ንጉስ ኣዘዘ ናይ ሓፂን ዓራት ኣምጺኦም ንጉስ ቴዎድሮስ ኣብ ልዕሊኡ ኣደቂሶም ብትሕቲኡ ድማ እሳት ኣንደዱ ቅዱስ ቴዎድሮስ ድማ ከምዚ ኢሉ ጸለየ ኦ ፈጣሪየይ ን3 ደቂቕ ካብ እሳት ዘድሓንካዮም ኣድሕነኒ ንዓይ እውን በለ ብቕጽበት ድማ እቲ እሳት ጠፈ ከም ናይ ንግሆ ጊዜ ድማ ቁሪ ኮነ ካብ ሰማይ ድማ ከምዚ ዝብል ቃል መጸ ክብሪ ይኹነሞ ካብ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ሓይሊ ዝተውሃበካ ጽናዕ በርትዕ በሎ ኣብታ ጊዜ ድማ ቅዱስ ቴዎድሮስ ተሲኡ ኣብ ቅድሚ ንጉስ ቆመ ከምዚ ከዓ በሎ ክብሪ ይኹነሞ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ኣድሕንኒ እዩ ኣንታ ከሓዲ ሕፈር በሎ ናይ ንጉስ ናይ ጭፍራ ሓላፊ ድማ ነዚ ኣብ ዝረአየ ጊዜ ክቡር ቴዎድሮስ ካብ ዘምልኾ ክብሪ ይኹነሞ ብዘይካ ጎይታና ኢየሱስ ክርስቶስ ካልእ ኣምላኽ የለን ኢሉ መስከረ ንዕኡ ድማ ርእሱ ኣቑረጾ እሞ ብሰማዕትነት ሞተ ንቅዱስ ቴዎድሮስ ድማ ብዙሕ ድሕሪ ምስቃዩን ድሕሪ ምስልቻውን ርእሱ ብሰይፊ ክቆርጹን ስጋኡ ድማ ከቃጽሉን ኣዘዘ ብናይ ጎይታና ፍቓድ ድማ ንኣፍታ ገዛ ናይ ኣዲኡ ወሲዶም ርእሱ ቆረጽዎ ካብኡ ድማ ደምን ጸባን ፈሰሰ ዓብይ እሳት አንዲዶም ድማ ንስጋኡ ናብቲ እሳት የእተውዎ እቲ እሳት ግን ኣይተንከፎን ኣዲኡ ድማ እቶም ወታደራት ብዙሕ ወርቂ ሂባ ንስጋኡ ወሰደቶ ብዝወቀቡ ልብሲ ጌራ ድማ ገነዘቶ ስጋብ ናይ መከራ ፍጻሜ ድማ ኣብ ውሽጢ ቤታ አንበረቶ ድሕሪኡ ኣብያተ ክርስቲያናት ተሰርሓሉ ስብጥ ኣብ እትበሃል ናብ ናይ ኣቦኡ ሃገር ኣብ ዝተሰርሐት ገዳም ድማ ስጋኡ አንበሩ ካብ ስጋኡ ድማ ብዙሕ ዘደንቕ ተኣምራት ተገበሩ ዓብይ ፈውሲ ድማ ኾነ ንእግዚአብሔር ኣምላኽና ምስጋና ይኹኖ ንዓና ድማ ብጸሎቱ ይምሓረና
በረኸቱ ድማ ምሳና ትንበር ንዘለዓለም ዓለም አሜን። አርኬ ድማ ከምዚ ይብል ሰላም ሰላም ለቴዎድሮስ መዓር ሊቀ ሰራዊት ክቡር በረድኤት አምላክ ባህቲቱ ህዝበ በርበር መስተጽናን አፍራስ አለቀ ወለእለሂ ዘእግር እስከ እያትረፈ ረፋጼ ለዝክር ይብል በረኸቱ ይሕደረና። ቅዱስ አንያኖስ ዘግብፅ እዚ ቅዱስ አቦ ውዕለታኡ ልዕል ዝበለ እዩ እሞ ኣብ ምድረ ግብፂ ብጣዕሚ ይኽበር እዩ። ብፍላይ ንክርስትና ካብ ሃዋርያት ተቐቢሉ ናብ ምእመናን ዘረከበ አቦ ብምዃኑ ፍሉይ ቦታ ኣሎ። እዚ ከመይ እዩ እንተበሉ ወንጌላዊ ሃዋርያ ቅዱስ ማርቆስ ብሊቀ ሃዋርያት ቅዱስ ጴጥሮስ ተመዲቡ ብፍቃድ ናይ እግዚአብሔር ወንጌል ምእንቲ ክሰብኽ ኣብ 50ታት ዓመተ ምህረት አካባቢ ናብ ምድሪ ግብፂ ወረደ። ከተማ እስክንድርያ ኣብ ገምገም ባሕሪ ሜዲትራንያን ብምንባራ መጀመርታ ናባ በፅሐ። ልክዕ ናብ ከተማ ኣብ ዝኣተወ ግዜ ገና አንደበቱ ንወንጌል ከይተኸፍተ ዕንቅፋት ሃሪምዎ ጫማኡ ተበጠሰ። ነቲ ኩሉ በረኻ ዝኸኣለት ጫማ ብዕንቅፋት ብምብጣሳ እንዳሓዘነ ናብ ሰፋይ ጫማ መፂኡ ስሓለ ይበሎ። እዚ ሰፋይ ጫማ አንያኑ ይበሃል። ጣዖት አምላኺ ድማ ቅኑዕን ገርሂ ዝኾነን ሰብ ነበረ። እሺ ኢሉ እንዳሰፈየሉ ከሎ ዝሰፍየሉ ዝነበረ ስሒሉ ማእከል አጻብዕቱ ስለ ዝወግአ አታኦስ ኢሉ ብዓውታ ተዛረበ። ትርጉም ድማ ሓደ አምላኽ ማለት ነበረ። ነዚ ሰምዐ ቅዱስ ማርቆስ ቅንዕ ኢሉ ኦ ጎይታይ ጎደናይ ስለ ዘቕናዕካለይ የመስግነካ ኣለኹ ኢሉ ምራቁ እንትፍ ኢሉ ብጭራ ናይ አንያኖስ ኢድ ቀብአ። ብቅጽበት ድማ ደሙ ቆይሙ ቁስሉ ድማ ድሒኑ ከም ዝነበረ ኮነ። በዚ ናይ ዝተኣምር ስምባዴ ድማ ደስታ ተሰሚዕዎ መን ኢኻ ንስኻ ክብል ነቲ ቅዱስ ሓተቶ። ወንጌላዊ ቅዱስ ማርቆስ ድማ መሊሱ ኣነ ናይ ክርስቶስ ሃዋርያ እየ በሎ። አንያኖስ ድማ በጀኻ ናብ ቤት ንኺድ ኢሉ ነዚ ሃዋርያ ጋበዞ ሒዝዎ ኸደ ማለት እዩ። ናብ ቤት ኣብ ዝበፅሑ ግዜ ድማ ምስ ሰበይቱን ደቁን የአንጊዱ ናይ ህይወት ቃል ለመኖ። ቅዱስ ማርቆስ ድማ ካብ ስነ ፍጥረት ክሳብ ናይ ጎይታና ምድሓን ስራሕ ምሂርዎም ኣመኑ። ኣጥሚቑ ድማ ስጋኡን ደሙን ኣቐበሎም ንኩሎም ስድራ ማለት እዩ። እዛ ናይ ቅዱስ አንያኖስ ቤት ድማ ኣብ ምድረ ግብፂ ናይ መጀመርታ ጉባኤ ቤትን ቤተ ክርስቲያንን ኮነት። ቅዱስ ሃዋርያ ኣብ 60 ዓመተ ምህረት አካባቢ ኣብ ናይ ቅዱስ አንያኑ ቤት ኮይኑ ንብዙሓት የመነ። ብሰማዕትነት ቅድሚ ምዕራፉ ድማ ንቅዱስ አንያኖስ ናይ ምድረ ግብፂ ሊቀ ጳጳሳት ፓትርያርክ ገይሩ ሾሞ። ቅዱስ አንያኖስ ድማ ን12 ዓመታት ንናይ ክርስቶስ ኣባጊዕ እንዳብዝሐ ተጋደለ። ካብ ቅዱስ ሃዋርያ ዝተቀበሎ ንጹህ ዘርኢ ድማ ዘርአ ናይ ድሕነት ናይ ብስራት ድማ ናብ ህዝቢ ኣብፅሐ። እዚ ጽቡቕ ተኽሊ ድማ ክሳብ ሕጂ ከይጠውለገ ኣሎ። እዛ መዓልቲ ድማ ዕለተ ዕረፍቱ እያ። ኣምላከ ቅዱሳን ንክፉ ኣርሒቑ ናብ ሰናይ ዘመን ይብፅሐና። ካብ በረከት እዞም ኩሎም ቅዱሳን ድማ ይኽፈለና አሜን። አርኬ ናይ ቅዱስ አናንያስ ድማ ከምዚ ይብል ሰላም ለአናንዮስ በሃብለ ሃይማኖት ዘተስበ በእስክንድርያ ይሰየም ድህረ ማርቆስ ሰከበ አበሄረ ከዊኖ ወአኮ አሳበ እምአፈ ተኩላ መሳጢ ሰቦ መርኤቶ አቀበ እሴተ ጻማሁ ንጹህ በሰማይ ረከበ ይብል በረከቱ ይሕደረና።
بزلم معنتي بعسرة حدار تخبيرهم زعلوا عمتها وناي قدسان بعلات دما مار تيودروس هيال سماعت قدوس أنيانو ويكا أنيانوس مالتيو ورحاوي بعلات دما قدوس يوحنس حاتير قدوس أكلوك قسيس قدوس آتي كالب صادق نغوس إثيوبيا أبا أمونيوس زهاجرت هنا قدستي سادج يوحيد آمين زودة زنت أبا بأفو قدسان تكوار ملاك تعارملي كلكم صعبتي كريستوس فقراتي حواتي انقفات أيركبكم እግዚአብሔር ዘድልየኩም ይሃብኩም ኣብታ ቤት ድማ የማመቅኩም ድንግል ማርያም እውን ትኩን ጽላልኩም አሜን አሜን ስንክሳር ዝሰምዕ ዘንብብ ፍቅሪ ጎይታ ኣብ ልቡ ይዕብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይህሉ ዝክረ ናይ ጻድቅ ንዓለም ይዝነብር አሜን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን